እዚ ቀጺሉ ዝቐርብ ትሕዝቶ መቐጸልታ ናይቲ ኣብ ተራ ውልቀ መላኺ ማኦ ዘዶንግ ኣብ ምዕናው ሃገረ ቻይና ኣተኪሩ ኣቐዲሙ ዝቐረበ ክልተ ክፋላት እዩ። ሳልሳይ ክፋል፣ ኩነታት ቻይና ድሕሪ መሪሕነት ማኦ። ሬሳ ማኦ። ማኦ ብ9 መስከረም 1976 ኣብ መበል 82 ዓመቱ ብሞት ካብዛ ዓለም ተፈልየ። ን8 መዓልቲ ዝኸደ ናይ ሓዘን ወግዒ ድማ ተኣወጀሉ። ኣብ እዋን እቲ ሓዘን ነቲ ባንዴራ ቻይና ወዲቕዎ ዝነበረ ሳጹን ሬሳ ማኦ ልዕሊ 1 ሚልዮን ህዝቢ በጺሕዎ። ስነ ስርዓት ቀብሪ ክፍጸም ከሎ ኣብ ዝነበረ ናይ 3 ደቂቕ ናይ ጽሞና ግዜ ድማ 800 ሚልዮን ህዝቢ ደው ኢሉ ተኸታቲልዎ። ሃገራዊ መዝሙር ተሰሚዑ፣ ከምኡ እውን ብቴሌቪዥን ብቐጥታ ተመሓላሊፉ። ሁዋ ጓፈንግ፣ እቲ ቀዳማይ ንስልጣን ማኦ ክትክእ ዝተሓርየ ሰብ፣ ከምዚ ክብል ንማኦ ዝውድስ መደረ ኣስምዐ። ኣብ ትሕቲ መሪሕነት ማኦ እታ ዓንያ ዝነበረት ሃገረ ቻይና ብኽልተ እግራ ደው ኢላ እያ። ህዝቢ ቻይና ንማኦ ካብ ልቡ እዩ ዘፍቅሮ፣ ዝኣምኖን ዘኽብሮን እውን ኢሉ ተዛረበ። ማኦ ቅድሚ ምሟቱ ሁዋ ጓፈንግ ክትክኦ ተላብዩ ነይሩ እዩ። ኣብተን ናይ መጨረሽታ ቃላቱ፣ "ንስኻ እንተ ተረኪብካኒ ጥራይ እዩ ልበይ ዝዓርፈለይ" ኢልዎ ነይሩ። ንሱ ኣብ 1976 ብኻልኦት ሰባት ብዙሕ ፍሉጥ እኳ እንተዘይነበረ፣ ንማኦ ግን ተኣማኒ ሰብ እዩ ነይሩ። ድሕሪ ሞት ማኦ፣ ላዕለዋይ መሪሕነት ማሕበርነታዊ ሰልፊ ኣብ ክልተ ተኸፊሉ። እቲ ሓደ ጉጅለ ንህዋ ጓፈንግ ክድግፍ ከሎ፣ እቲ ዝተረፈ ድማ ናብ ጉጅለ ኣርባዕተ ዝተባህለ ካልእ ወገን ተጸግዐ። ጉጅለ ኣርባዕተ ዝበሃሉ ሰይቲ ማኦ እትርከቦም ኣርባዕተ ላዕለዎት ሰበ ስልጣን እዮም። ማኦ ኣብ ልዕሊ ቻይናውያን በደል ይፍጽመሉ ኣብ ዝነበረ ግዜ ድማ ኢደ እግሪ ኮይኖም ዘገልገልዎ እዮም። ብዝኾነ፣ እቲ ዝዓበየ ሕቶ፣ ሰራዊት ቻይና ኸ ንመን ይድግፍ ዝብል እዩ። ህዋ ጓፈንግ ኣብ 1976 ኣብ ታንግሻን ምንቅጥቃጥ መሬት ኣብ ዝነበረሉ ግዜ፣ ነቲ ኣብኡ ዝተሳተፈ ሰራዊት ከም ኣወሃሃዲ ኮይኑ ሰሪሑ ነይሩ። ስለዚ፣ ምስቶም ወተሃደራውያን ኣዘዝቲ ጥቡቕ ዝኾነ ሌላ ነይርዎ። ዋንግ ዝተባህለ ኣዛዚ ናይ ጸጥታ ሓይልታትን ማርሻል የ ዝተባህለ ኣዛዚ ናይቲ ናይ ቤጂን ሰራዊትን ክልቲኦም ምስ ህዋ ወጊኖም። ጉጅለ ኣርባዕተ ከኣ ኣብቲ ካብ ከተማ ቤጂን ወጻኢ ዘለዎ ቦታታት ጽልዋኦም ከዕብዩ ፈቲኖም። ከምኡ እውን ኣብ ሻንጋይ ጽልዋ ከሕድሩ ፈቲኖም እዮም። ግን ዝገበሩ ተገበሩ፣ እቲ ዝበዝሐ ሓይልስ ኣብ ቤጂን እዩ ነይሩ። ሰይቲ ማኦ፣ ማኦ ምናልባት ስልጣን ንጉጅለ ኣርባዕተ ክወሃብ ኣለዎ ኢሉ ተኾይኑ ክደልዩላ፣ ከምኡ ዝብል ተዘይሃልዩ ድማ ሰኒዖም ናይ ሓሶት ለበዋ ክሰርሑላ ብዙሕ ጉቦ ከፊላ ኣይሰለጣን ጥራይ ዘይኮነስ፣ ገበን ተቖጺሩ ደኣ ዳሕራይ ዋጋ ኣኽፈላ። ፍርዲ ጉጅለ ኣርባዕተ። ህዋ ምንቅስቓስ ጉጅለ ኣርባዕተ ከስግኦ ጀሚሩ። ሓደ መዓልቲ ከኣ ንኣኼባ ኢሉ ጸዊዑ ብምዝንጋዕ ኣሰሮም። እዞም ሰባት ክእሰሩ ከለዉ፣ ብፍላይ ኣብቲ ብሕርሻ ዝመሓደር ከባቢታት ማእከላይ ቻይና ግርጭታት ስለ ዝበዝሐ፣ መንግስቲ 30,000 ዝኸውን ምልሻ ብምልኣኽ ነቲ ዕግርግር ከም ዘረጋግኦ ገበሮ። እቶም ኣርባዕተ ሰበ ስልጣን ኣብ ቀይዲ ድሕሪ ምእታዎም፣ ቀልጢፎም ኣብ ቤት ፍርዲ ኣይቀረቡን። ን2 ዓመት ኣቢሉ ዝኸውን ግዜ ድማ ኣንጻሮም ዘየቋርጽ ናይ ነቐፌታን ወቐሳን ፕሮፓጋንዳ ተገብረ። ዕላማ ናይቲ ጎስጓስን ምድንጓይን ነቶም እሱራት መንፈሶም ንምስባርን ካብ ህዝቢ ንምንጻሎምን እዩ። ኣብ ሕዳር 1980 ድማ ናብ ፍርዲ ቀሪቦም። ድሕረ ባይታ ክሱሳት። ጉጅለ ኣርባዕተ ላዕለዎት ሰበ ስልጣን ናይቲ ሰልፊ ኮይኖም፣ እቶም ቀንዲ ገበርትን ሓደግትን ዝነበሩ እዮም። ንሳቶም ድማ ጂያንግ ቺንግ ዝተባህለት ሰይቲ ማኦ፣ ዋንግ ሆንግወን ኣብቲ ማሕበርነታዊ ሰልፊ ብሳልሳይ ደረጃ ዝስራዕ ዝነበረ፣ ዣንግ ቹንያንግ ዝበዝሕ ግዜኡ ጋዜጠኛ ዝነበረ ኮይኑ፣ ኣብቲ መጨረሽታ ማኦ ቅድሚ ምማቱ ግን ልዕሊ ሚኒስትራትን ካልኦት ሰበ ስልጣናትን ምስ ማኦ ዝቐረበ ርክብ ዝነበሮ ያዎ ወንዩዋን ድማ ጸሓፍን ካብ ላዕለዎት መሪሕነት ሰልፍን ፕሮፓጋንዳን ዝነበረ እዩ። ድሕረ ባይትኦም ተመሳሳሊ እዩ። ኩላቶም ቅድሚ ባህላዊ ሰውራ ታሕተዎት ወይ ማእከላይ ጽፍሒ ሓላፍነት ዝነበሮም እዮም። ኣብ ግዜ ባህላዊ ሰውራ ግን ላዕለዋይ ጽፍሒ ሒዞም። ኣብቲ ዝተፈጸመ ገበናት ባህላዊ ሰውራ ድማ ብወኒ ተሳቲፎም። ንመራኸቢ ብዙሃን ተጠቒሞም ኣብ ልዕሊቶም ገስገስትን ለውጢ ዝደልዩን ዝተጋነነ ጽልእን ጸለመን ብምንዛሕ ግዳይ ገይሮሞም እዮም። ክሲ። ኣብ መጀመርያ ጉጅለ ኣርባዕተ ምትሕሓዙ ዝቐርበሎም ክሲ ብሓሶት ማኦ ስልጣን ውረሱ ኢሉና እዩ ኢልኩም፣ ንማኦን ነቲ ሰውራን ጠሊምኩም፣ ንህዋ ንምቕታል ዕጡቕ ዓሲብኩም፣ መንግስቲ ንምዕላው ውዲድ ኣሊምኩም፣ ኣብ ሻንጋይ ዕጡቓት ኣለዓዒልኩም ዝብል እዩ ነይሩ። ድሓር ግን ኣብ 1981 እቲ ክሲ ናብቲ ኣብ ግዜ ባህላዊ ሰውራ ኣብ ትሕቲ ማኦ ከለዉ ዝፈጸምዎ ገበናት ሓሊፉ። ነቲ ጭካነ ዝመልኦ ፖሊሲ ብዝኸፍአ መልክዑ 34,800 ሰባት ብምቕታል ኣተግቢርኩሞ። እቲ ዝተጠቐምኩምሉ ኣገባብ ዓማጺ እዩ ነይሩ። መራሕቲ ሃገርን ሰልፍን ቀቲልኩም፣ ሓፋሽ ኣብ ምጭፍላቕ ሰሪሕኩም ድማ ተባህሉ። ዝሃብዎ መልሲ። ኣብቲ ኣጋጣሚ ብዘይካ ሰይቲ ማኦ እቶም ካልኦት ክሱሳት መልሲ ይህቡ ኣይነበሩን። ዣንግ ስቕተኛን ደረቕን ኮይኑ ኣብቲ ቤት ፍርዲ ክቱር ጽልኣት ነይርዎ። ሰይቲ ማኦ ግን ኣዝያ ትውጭጭ ነይራ። "ኩሉ ብትእዛዝ ማኦ እየ ዝገብሮ ነይረ። ንሱ ድማ ንማኦ ክከላኸለሉ ኢለ እየ ገይረዮ። ናቱ ከልቢ እየ። ንኸስ ዝበለኒ በጂለ ይገድፎ" ድማ ትብል። ፍርዲ። ኣብ ጥሪ 1981 ቤት ፍርዲ ንብምልኦም ገበነኛታት እዮም ኢሉ ፈረደ። ሰይቲ ማኦ ምስ ካልኣያ ንሞት ተፈሪዶም። ሓደ ንሕልፈት ክእሰር ከሎ፣ እቲ ሓደ ድማ ን18 ዓመት ተፈሪዶም። ሰይቲ ማኦ እቲ ፍርዲ ክውዳእ ምስ ተቓረበ፣ "መፍቶ ኸሰሰይ ካብ ምዃን ክሳደይ ትቀንጠስ" እንዳበለት ትውጭጭ ነይራ። ንሞት ምስ ተፈርደት ድማ፣ "ንክመውት ድልውቲ እየ" እንዳበለት ጨርሐት። ድሕሪኡ ግን እቲ ናይ ሞት ፍርዲ ምናልባት እንተ ተጣዕሱ ብምባል ንሕልፈት ተቐየረ። ግን ሰይቲ ማኦ ፈጺማ ኣይተጣዕሰትን። ኣብ 14 ግንቦት 1991 ድማ ኣብ ዓይኒ ምድሪ ነብሳ ሓኒቓ ሞተት። ምምጻእ ደንግ ሾፒንግ። ካብ ህዋ ቀጺሉ ንቻይና ዘመሓደራ ደንግ ሾፒንግ እዩ ነይሩ። ናብዚ ሕጂ ዘላቶ ደረጃ ምዕባለ ክትሰጋገር ዝገበረ ድማ ንሱ እዩ። ናብ ስልጣን ኣመጻጽኡን ነታ ሃገር ዘበርከተላ ዕዮን ድማ ስዒቡ ይቐርብ። ደንግ ሺዮፒንግ ኣብ 1976 ካብቲ ዝነበሮ መሪሕነት ምስ ተኣልየ ኣብ ጓንዡ ዝተባህለ ቦታ እዩ ዝነብር ነይሩ። ካብ ካልኦት ፖለቲከኛታት ብዝበለጸ ድማ ኣብቲ ሰልፍን ሰራዊትን ብዙሕ ደገፍቲ ነይሮሞ። ግን ድማ ንህዋ ከም መራሒ ብድሆ ክኾኖ ኣይመረጸን። እንታይ ደኣ ህቡብነት ህዋ ክሳብ ዝበንን ክጽበ እዩ መሪጹ። ኣብቲ ግዜ እቲ ህዋ ካብ ፍቕሪ ባህላዊ ሰውራ ኣይተላቐቐን ነይሩ። እዚ መትከል እዚ ድማ ካብ ህዝቢ ቻይናን ኣባላት ማሕበርነታዊ ሰልፍን ብዙሓት ጸላእቲ ክፈጥር ገይርዎ እዩ። ንሱ እውን ብኣመሻሽጥኡን ኣከዳድንኡን ንማኦ ክመስል ኢሉ ህርድግ ይብል ነበረ። ብፍላይ ነቲ "ማኦ ዝበሎ ክትግበር ኣለዎ፣ ማኦ ዝበላ እዝጊ በላ" ዝብል ኣካይድኡ መቐናቕንቱ ከናሽዎን ክንዕቅዎን ገይርዎም እዩ። ብኻልእ ሸነኽ ደንግ ንነብሱ ኣብ ትሕቲ ዕቑባ ጀነራል ቹ ሺዩ ኣእተዋ። እዚ ጀነራል ጸረ ጉጅለ ኣርባዕተን ከምኡ እውን ጸረ ህዋ እዩ ነይሩ። እዚ ጀነራል እዚ ኣብተን ብልጹጋት ብቁጠባ ዝሓሻን ዝነበራ ደቡባውን ምብራቓውን ኣውራጃታት ቻይና ጽልዋኡ ልዑል ዝነበረ ሰብ እዩ። ብመንገዲ እቶም ብቐረባ ዝፈልጦም ሰባት ገይሩ ድማ ንደንግ ናብቲ ማእከላይ ቤት ጽሕፈት ናይቲ ፓርቲ ከም ዝኣቱ ገበሮ። ብድሕሪ እዚ ኣብ ዝቐጸለ 2 ዓመታት ደንግ ንህዋ በሊጹ ጸብለል ኢሉ ክወጽእ ጀሚሩ። ብፍላይ ኣብ ቁጠባውን ዲፕሎማስያውን ዓቕሙ ጎሊሑ ተራእየ። ኣብ መስከረም 1980 ድማ ደንግ ንህዋ በሊጹ ስልጣን ሓዘ። ካብዚ ግዜ እዚ ጀሚሩ ከኣ ደንግ ብምሉእ ዓቕሙ ክሰርሕ ጀመረ። ነቲ ኩሉ ቻይና ናብዚ ሕጂ ዘላቶ ንክትበጽሕ ዝኸደቶ መንገዲ ድማ ብስሙ ሰውራ ደንግ ተባሂሉ ክጽዋዕ ጀሚሩ። ሰውራ ደንግ። ደንግ ነቶም ንዕብየትን ምዕባለን ዓንቀፍቲ ዝኾኑ ናይ ማኦ ፖሊሲታት ከወግዶም ይደሊ ነይሩ። እንተኾነ ብጋህዲ ክገብሮ ዝኽእል ኣይነበረን። ምኽንያቱ ማኦ ገና ካብ ልቢ እቲ ህዝቢ ኣይወጸን። ስለዚ ናይ ማኦ ዝና ቀስ ኢሉ ክብሕጎግ ዕድል ምሃብ ይሓይሽ። ብልዙብ ኣዘራርባ ድማ ማኦ ኣብ ግዜኡ ዓቢ መራሒ እዩ ነይሩ። ሕጂ ግን ቻይና ንዝተፈጸሙ ጉድለታት ከተዕርዮም ኣለዋ ዝብል ኣዘራርባ የዘውትር ነይሩ። ኣብ ግዜ ማኦ መንግስቲ ኣብታ ሃገር እንታይ ክፈሪ ከም ዘለዎ፣ ብኸመይ ክፈሪ ከም ዘለዎ፣ ዝፈረየ መን ይወስዶ ኣብ ዝብል ጉዳይ ልዑል ምቁጽጻር ይገብር ነይሩ። ሕጂ ግን ደንግ ነዚ ነገር እዚ ዳግም ግምት ክገብረሉ ደለየ። ደንግ ምሉእ ዕድሚኡ ማሕበርነታዊ ኮይኑ በቲ ማኦ ዝደልዮ ዓይነት ኣገባብ ተቐይዱ እዩ ዝሰርሕ ነይሩ። እዚ ካብ መስረቲ ማሕበርነታዊ ሰልፊ ዝኾነ ደንግ ኣብ ግዜ ማኦ ክልተ ግዜ ካብ ስልጣን ተባሪሩ ነይሩ እዩ። ደንግ ኣብ ግብራዊ ውጽኢት እዩ ዝኣምን። ኣብ ግዜ ባህላዊ ሰውራ ማኦ ዝኽተሎ ዝነበረ ኣገባብ ስነ ቁጠባ ፕሮፓጋንዳ ዝዓብለሎ ኣብ መሬት ጥብ ዝብል ፍረ ዘይረኣዮ ሃልኪ ስለ ዝነበረ ቅሬታ ነይርዎ። ከምኡ እውን ምስቶም ንማኦ ኣትሪሮም ዝነቕፍዎ ዝነበሩ ጥቡቕ ምሕዝነት ስለ ዝነበሮ ካብ ስልጣኑ ተባሪሩ ኣብ ሓደ ትራክተር ዝፈርያሉ ፋብሪካ ክሰርሕ ተደርብዩ ነይሩ እዩ። እንተኾነ ማኦ ኣብ 1973 መሊሱ ናብ ቤት መንግስቲ ኣምጽኦ። ኩሉ መዓልታዊ ስርሓት እቲ መንግስቲ ንኽቆጻጸር ድማ መዘዞ። ድሕሪ 3 ዓመት ማኦ እንደገና ክጥርጥሮ ጀመረ። ደንግ ነቲ ማኦ ኣትሪሩ ዝኣምነሉ ጥሩፍ ፖሊሲታት ክግልብጦ ወይ ከመሓይሾ ይኽእል እዩ ኢሉ ማኦ ፈርሐ። ንኻልኣይ ግዜ ድማ ደጊሙ ኣባረሮ።